ሰላም ክቡራት ኣሕዋት ሓዊኹም ሲሞን ካብ ዳዕሮ 5 ሚድያ ሎሚ ዓንቲ ከዓኒ ከምቲ ልሙድ ሓንቲ ኣገዳሲ ዝኾነት ቪድዮ ሒዘልኩም መፅአ ዘለኹ ሎሚ ብዛዕባ ሃይዌይ ኢና ክንርኢ ማለት እዩ። ሃይዌይ እቲ ዝለዓለ ፍጥነት ዝውረሉ ማለት እዩ። ሕጂ ብቐጥታ ናብኡ ከብለኩም ከምዚ ትሪእዎ ዘለኹም ኣብዚ እዚ ትሪእዎ ዘለኹም ምልክት እዚ ሕጂ E6 E20 ዝብል ዘሎ እዚ ልክዕ ሓባሪ ማለት እዩ ናብቲ ሃይዌይ ዝወስደና መገዲ ጭራት ትሪእዎ ዘለኹም ኣብዚ እዚ ከምዚ ሰማያዊ እንተኮይኑ ከዓ ነዚ ንኣሽቱ ከተማታት ኣብ ጥቓኻ ዘሎ ትኸደሉ ማለት እዩ። ሕጂ ብቐጥታ ናብቲ ሃይዌይ ክንከይድ ማለት እዩ። እዚ ምልክት እዚ ትሪእዎ ዘለኹም ንየማን ተዓፀፍ ናብዚ ሃይዌይ ይብል ኣሎ። ኣብዚኣ ንእሽቶ ሮንዴል ከምዚ ክብላ ክንከይድ ኢና ማለት እዩ። ሕጂ ተጣዝገው እዚ ትሪእዎ ዘለኹም እዚኣ ንእሽቶ ክብል ኣብዚ ጆራ ኣብዚ ክትኣቱ ከለኻ ኩሉ ግዜ ብፀጋም ዝመፀ ቀዳምነት ትህቦ ማለት እዩ። ትኺልካ ተኣቱ ኩሉ ሰላም ምስ ኮነ ብዝተረፈ ኣብዚ ከዓ ትሪእዎ ኣለኹም ዝምልክት E6 E20 ዝብል ዘሎ እዚ ጭራት እዚ ሓባሪ ማለት እዩ። ናብቲ ሃይዌይ ዝወስደና መገዲ እዩ ንኸይድ ትኽእልና ማለት እዩ። ኣብዚ ከዓ ንህለኩም ሕጂ እዚ ትሪእዎ ኣለኹም እዚ ኣብዚ ከዓኒ ብትክክል ናብኡ ዝወስደና እዩ ማለት ሕጂ ቀሪብና ኣለና ናብኡ ማለት እዩ። እዚ ኣብ ዝሓፀረ ቦት ግዜ ናብ የማን ተዓፀፍ ይብል ኣሎ ብዙ ማለት እዚ ምልክት እዚ እዚ ቀጠልያ ኩሉ ናይ ሃይዌይ እዩ። እዚ ሰማያዊ እዚ ከዓኒ ናይ ንኣሽቱ ከተማታት ማለት እዩ። እዚ ከባቢ ዘሎ እዚ ሉንድ ይብል ኣሎ ሕጂ 103 ከዓ ስም ናይቲ ፅርግያ ናይዚ ማለት እዩ። ሕጂ ብቐጥታ ናብቲ ሃይዌይ ንኸይድ ኣብዚ ንየማን ክንዕፀፍ ኢና ማለት እዩ። ማልሞ ዝብል ሃይዌይ ምልክት ዘለዎ ትሪእዎ ኣለኹም ናብኡ ክንዕፀፍ ኢና። ኣብዚ ከለኩም ብዓይብኡ ማለት እዩ ሃይዌይ ዝብል ምልክት 110 ፍጥነት ከዓ ማለት እዩ። ሕጂ ብዚ ክንኣቱ ከለና ክልተ ፅርግያ ኣሎ እዚ ትሪእዎ ኣለኹም እዚ ምልክት እዚ ናብ ሓደ ዝፅምበር ክልተ ፅርግያ ኣሎ ተሓላሊኻ እቶ እዩ ዝብል ዘሎ ማለት እዩ። ኣነ በዚ ይመፅእ ኣለኹ ሓደ ከዓ በቲ ይመፅእ ኣሎ ኣብዚ ተሓላሊና ንኣቱ ማለት እዩ። እዚኣ ንእሽቶ ፅርግያ እያ እዚ መገዲ እዚ ናብ ሃይዌይ ዝወስድ ማለት እዩ። ኩሉ ግዜ ኣብዚ ናብ ሃይዌይ ክንኣቱ ከለና ፀጋማይ መስትያት ንርኢ ናይ ድሕሪት መስትያት ንርኢ ብድሕሪኡ ክሳድና ከዓኒ ቁርብጡ ያቢልና ንርኢ ማለት እዩ። ማለት ዶዳ ቪንከል በሃል በዚ ዓዲ ኣብ ጥቓኻ ማኪና ማራ ለጊባህካ እንተሃልያ ክትሪኣ ስለ ዘይትኽእል መስትያት ክሳድካ ጠው ያቢልካ ቁርብ ትሪኣ ማለት እዩ። ከምኡ ምስ ናፃ ምስ ኮነ ፍራቻ ጌርካ በዚ ቀጥታ ተኣቱ ማለት እዩ። በዚ ትቕፅል ማለት እዩ። ሕጂ በዚ ኣትየ ኣለኹ እዚ ናይ 110 ፅርግያ እዩ ማለት እዩ። ትምልክትና ኣለኩ ፅርግያ ስም ናይ ፅርግያ ሕጂ በዚ ተኺለ ይኸይድ ማለት እዩ። ኣብ ሽወደን እቲ ዝለዓለ 120 እዩ። እቲ ኖርማል ኣብ ኩሉ ፅርግያታት ዘሎ ግን 110 እዩ እቲ ፍጥነት ማለት እዩ። እቲ ሕጋዊ ኩሉ ብ110 ኢኻ ትዝውር። ብዚ ሕጂ ንኸይድ ብ110 ዝውር ኣለኹ ብዚ ማለት እዩ ኸይድ። እዚኣ ፅርግያ እዚኣ ሕጂ ኩሉ ግዜ ናተይ ፅርግያ እያ። የማን እዚኣ ዞባ ሰላም እያ ሪኦ ኣለኹም እዚ 110 ሃይዌይ ይብል ኣሎ እዚ እዚኣ የማን እዚኣ ዞባ ሰላም እያ። ናብዚ ክሓልፍ እንተኮይነ ነዚኣ ክሓልፋ እንተኮይነ ሕጂ ናብዚ ተዓፂፈ ይሓልፍ ማለት እዩ። ሕጂ ናብዚ ክዕፀፍ ከለኹ ኩሉ ግዜ በዚኣ ዘላ ፀጋመይት መስትያት ይሪኣ ናይ ድሕሪት መስትያት ይሪኣ ብድሕሪኡ ክሳደይ ከዓ ንቁሩብ ዕፅፍ ኣቢለ ኣብ ጥቃይ ዝኾነት ማኪና ለጊባ ከይትህሉ ርኤ በዚ ይኣቱ ማለት እዩ። ትሪእዎ ኣለኹም ሕጂ ምልክት እዚ ኣብዚ ላዕሊ ዘሎ እዚ ከዓ ንሓበሬታ ኩሉ ግዜ ኣርሒቕና ክንርኢ ኣለና ኩሉ ምልክታት ኣሎ። ኣብዚ ትሪእዎ ኣለኹም 1000 ሜትሮ ተሪፉካ ኣሎ ናብ ሬስቶራንት ናብ እንዳ ነዳዲ ገለ ክትኣቱ ይብለኒ ኣሎ። ኣብዚ ከዓኒ ከምዚ ናይ እንዳ ጀላቡ ናይ እንዳ መራኽብ ኣለዉ ኣብ ከባቢኻ ናብኡ ከዓኒ ከምኡ ተሪፉካ ኣሎ ይብለኒ ኣሎ። ብዝተረፈ እቲ ካልእ እዚ ሃይዌይ ማለት እዩ። ቀጠልያ ትኺልና ንኸይድ ማለት እዩ። በዚ ንቕፅል 110 እዩ ዘሎ እቲ ፍጥነት ትኺልና ንኸይድ ማለት እዩ። በዚ እቲ ምልክታት ኩሉ ግዜ የማነ ፀጋም ክነስተውዕሎ ኣለና ክንሪኦ ኣለና ንህለኩ ማለት እዩ። ትኽክል ንሱ ኣብዚ ከዓኒ 500 ሜትሮ ተሪፍዎ ኣሎ ነዚ
ሬስቶራንት ነቲ እንዳ ነዳዲ ገለ ይብል ኣሎ ከም ዝሓበርኩም ማለት እዩ ፅርግያ ከዓኒ ልክዕ በዚ ንየማን ዝዕፀፍ ኣሎ ትኺሉ ዝኸይድ ኣሎ ብዚ ከዓኒ ትኺሉ ዝኸይድ ኣሎ ማለት እዩ ሕጂ በዚ ክዕፀፍ እንተኮይነ ምልክት ኣሎ እዚ እዚኣ ሓንቲ ፅርግያ ሓንቲ ላይን ዝነበረት ክልተ ይኮና ማለት እዩ 250 ሜትሮ ገለ ምስ ተረፈጋ ክትዕፀፍ ኣብዚ ወይ 150 ናብዚ ርኢኹም እዚ ክልተ ላይን ኣለኩም ኣብዚ ማለት እዩ ክትዕፀፍ ከለካ ፍራቻ ጌርካ በዚ ክትወፅእ ከለካ ማለት እዩ ኣነ ግን ክቐፅል እየ ትኽእል እየ በዚ ክኸይድ ትኽኢለ ኸይድ በዚ ማለት እዩ 110 እዩ ዘሎ ፍጥነተይ ሕጂ ብዚ ድሕሪ 300 ሜትሮ ንፀጋም ክትዕፀፍ ትኽእልካ ንማልሞ ሰንተር እንትኾንካ ይብለኒ ኣሎ ኣነ ግን ትኽእል እየ ክኸይድ ምልክታት ግን ኩሉ ክሪኦ ኣለኒ ማለት እዩ በዚ ክዕፀፍ እንተኮይነ ብዚ ንህለኩም ካብዚኣ ምልክት ገይረ ፍራቻ በዚ ክወፅእ ክእል እየ ኣነ ግን ክቕፅል እየ ትኽእል እየ ክኸይድ በዚ ማለት እዩ እዚ ትኽኢለ ክኸይድ ኣነ በዚ ማለት እዩ ሕጂ ከም ዝበልኩኹም በዚኣ ትኽኢለ ክኸይድ እንተኮይነ እዚኣ ዞባ ሰላምያ በዚኣ ይኸይድ ናብዚ ክሓልፍ እንተኮይነ ናብዚ ክሰግር እንተኮይነ ነዘን መካይን ክሓልፈ እንተኮይነ ብልዕል ፍጥነት ግን ኩሉ ግዜ ናይ ፀጋም መስትያት ይርኢ ናይ ድሕሪት መስትያት ይርኢ ብድሕሪኡ ክሳደይ ቁርብ ጥውይ ኣቢለ ከዓኒ ኣብ ጥቃይ መኪና ቀሪባሃን ንኸይትህሉ ቸክ ይገብር ማለት እዩ ብዝተረፈ በዚ ትኽኢለ ይኸይድ ማለት እዩ ሕጂ ብዚኣ ከዓኒ ብጣዕሚ ገዳሲት ነገር ኣላ በዚ ዝኣትዋ መካይን እንተሃልየን ኣነ ብዚ ዝውር እንተሃልየ ኩሉ ግዜ ክእለየለን ኣለኒ ናብዚ ወይ ከዓኒ ብልዕል ፍጥነት ክቕፅል ኣለኒ ንዕንዚ ቦታ ክህበን ኣለኒ ብዚ ማለት እዩ እዚ ፅርግያ እዚ መእተዊ ስለ ዝኾነ ብዚ ስለ ዝውዳእ በዚ ትኽኢለ ክኸይድ የብለይን ማኪና እንዳኣተዋ ንብዚ ሓደጋ ከጋጥመኒ ንኽእል ማለት እዩ ሕጂ ይእለየለን በዚ ትሪኦ ኣለኹም በዚ ይእለየለን ንሰን ከዓ ነፃ ኮይነን ይኣትዋ ናብታ ፅርግያ ማለት እዩ ናብታ ፅርግያ ሕወሳ 110 እዩ ዘሎ እቲ ፅርግያ ካልእ በዚ ኣነ ሕጂ ይኸይድ ኣለኹ ማለት እዩ ትኽኢለ በዚ ይሓልፍ ኣለኹ ኣነ ማለት እዩ ነዚኣ ክሓልፈ ኦኬ ሕጂ ምልክታት ትሪእዎ ኣለኹም ኩሉ ብዘሎ ሕጂ እንታይ ኣሎ ብዚ እዚ ፅርግያ እዚ ናይ 110 እዩ ኩሉ ግዜ ናይ 110 እንተኮይኑ ነታ ቂድመኻ ዘላ ማኪና 110 ርሕቀት ክህሉ ኣለዎ ካብኣ ካብዚኣ ሲ 110 ክርሕቕ ኣለኒ ማለት እዩ ሕጂ ናብዚ ክጥወየ ማለት እዩ 110 ንርሕቕ ሕጂ ንየማን ከዓ ክጥወየ በዚ ፍራቻ ገይረ ትኽኢለ በቲ ዘለኒ ፍጥነት እየ ዝወፅእ ኣብዚኣ ምስ ተዓፀፍኩ ግን ነዳዲ ይገድፎ ማኪና እንዳዝሓለት ትኸይድ ማለት እዩ በዚኣ ትኽኢለ ይኣቱ ከም ዝበልኩኹም 110 ዝውር እንተሃለየ ብዚ ካብቲ ቅድመይ ዘላ 110 ክፍለለኒ ማለት እኹል ፍጥነት እኹል ግዜ መታን ክህልወኒ ፍሬን ሒዘ ደው ንኽብል ሕጂ በዚ ተጠውየ ኣለኹ ማለት እዩ በዚ ትኽኢለ በዚ ካብዚ ምስ ከድኩ ሕጂ ከዓኒ ሃይወይ ኣለኒ ማለት እዩ በዚ ቅድመይ ናብኡ ክፅምበር ሕጂ ከዓኒ ኣብዚኣ ንእሽቶ ፅርግያ ኣላ እዚኣ ሪኢኹማ ምስቲ በዚ ዝመፅእ ተሓላሊኻ ኢኻ ትሓልፋ ሕጂ በዚ ክኸይድ ኣነ በዚ ትኽኢለ ክኸይድ በዚ ሕጂ በዚ ከዓኒ ናብ ሃይወይ ክፅምበር ማለት እዩ ትሪእዎ ኣለኹም እዚኣ በዚኣ ክኣቱ ከለኹ ከዓ ኩሉ ግዜ እዚኣ ፀጋመይቲ መስትያት ርአ ናይ ድሕሪት መስትያት ርአ ክሳደይ ቁርብ ጥውይ ኣቢለ ርአ ይኣቱ ብቐጥታ ማለት እዩ ኣብዚ እንተሃልዩ ዝኾነ ናብዚ ተኣልዩ ይሕልፈኒ ንዓይ ቦታ ክህበኒ ኣለዎ ማለት እዩ ኣነ ብልዕል ፍጥነት ይኣቱ ስለ ዘለኹ ብዚ ብጣዕሚ ኣገዳሲ እዚ ተሓላሊኻ ክትከይድ ማለት እዩ ክልተ ፅርግያ ብዚኣ መፅአን ኣለዋ ሓንቲ ነራ እዚኣ እጃ ክልተ ኮይነን እዚ መዕፀፊ ማለት እዩ በዚ መዕፀፊ ኣለካ ብለኒ ኣሎ ፍራቻ ገይረ ብዚኣ ምልክት ገይረ ናይ የማን ፍራቻ በዚኣ ይወፅእ ማለት እዩ ትሪእዎ ኣለኹም እዚ ከምዚ ሬስቶራንት መዕረፊ ጋይሽ ገለመለታት ናይ ነዳዲ ኣሎ በዚ ክትወፅእ ትኽእል ካ ብለኒ ኣሎ ሕጂ ኣነ ብኡ ክወፅእ እየ ማለት እዩ ሕጂ ኣነ በዚ ወፅየ ኣለኹ እቲ ናይ ሃይወይ ነገር ከምዚ ይመስል ማለት እዩ ኩሉ ተደጋጋሚ እዩ ዝኸውን ዘሎ ሕጂ እቲ ቪድዮ ከይነውሓኩም ከዓኒ ሓፈሻዊ ግን ነዚ ይመስል ማለት እዩ እቲ ናይ ሃይወይ ብዝቕረብኩልኩም መደብ ዓጊብኩም ክትካኑ ተስፋ ይገብር ኣብ ቀፃሊ ካብዚ ብዝበለፀ ብካልእ ቪድዮ ክመፃኩም እየ ሸር ሳብስክራይብ ላይክ ገለ ከዓኒ ኣይተውሕዱ
ብዝተረፈ ኣብ ሓፂር ግዜ ይራኸበና ሓውኹም ሲሞን ካብ ዳዕር 5 ሚድያ ስሰና ይንዓኹም ባይ ባይ